ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቢንያም ግርማይ ምስ ፕሬዚደንት ኢሳያስ ዝገበሮ ርክብ፣ ውድብ ሕቡራት ሃገራት ናብ ኤርትራ ዘቕረቦ ጸብጻብ ፍሉይ ወኪል መሰረት ዝገበረ ጻውዒት፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናብ ሶማል ምኻዱን ደገፍ ምሃቡን፣ ኣብ ክልል ኣምሓራ ብዛዕባ ዝተኣስሩ መንግስቲ ዝበሎ፣ ሰሜን ኮርያ ኒኩለራዊ ኣጽዋር ክትትኩስ ትኽእል እያ ብምባል ኣሜሪካ መጠንቀቕታ ምሕላፋን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ከዲዖም ዝተባህሉ ኣባላት ትካላት ጸጥታ ዝርከቦም ብዝተፈላለዩ ገበናት ዝተጠርጠሩ ሰባት ኣብ ትሕቲ ቀይዲ ከም ዝኣተዉ ቤት ምኽሪ ሃገራዊ ድሕነት ኢትዮጵያ ኣፍሊጡ። እቲ ቤት ምኽሪ ትማሊ ኣብ ዘውፅኦ መግለጺ፣ ካብ ትካላት ጸጥታ ዝኸድዑ ኣካላት ናይ ምሓዝን ኣብ ዝተፈላለዩ ገበናት ዝሳተፉ ኣካላት ኣብ ቀይዲ ናይ ምውዓል ስራሓትን ተሳሊጡ ክብል እዩ ተዛሪቡ። መንግስቲ ኣብ ዝሓለፉ ሰሙናት ኣብ ክልል ኣምሓራ ሕጊ ናይ ምኽባር ስርሒት ኢሉ ብዝወሰዶ ስጉምቲ ፈቐድኡ ተበቲኖም ስግኣት ጸጥታ ኮይኖም ዝጸንሑ ኣጽዋር፣ ከምኡ ድማ ኣብ ዘይሕጋዊ ተግባር ተዋፊሮም ዝነበሩ ኣክቲቪስታት ናይ ምሓዝ ወፍሪ ከም ዘካየደ እውን ኣብቲ መግለጺ ተሓቢሩ። እቲ ቤት ምኽሪ ብዛዕባ እቲ ስጉምታት ህዝቢ ሩፍታ ክረክብ ዝገበሮ ተግባራት ክብል ገሊጽዎ። በቲ ብመንግስቲ ፌደራልን ክልል ኣምሓራን ዝጀመርዎ ኣጽዋር ኲናት ናይ ምዝጋብ ወፍሪ ልዕሊ 4,000 ሰባት ከም ዝተኣስሩ ተገሊጹ እዩ። መንግስቲ እቲ ወፍሪ ሕጊ ምኽባር ክብል ዝገለጾ እኳ እንተኾነ፣ ካልኦት ግን ንሰብ ሞያ መራኸቢ ብዙሓን ጎስጎስትን ኣባላት ፋኖን ዝተባህለ ዘይስሩዕ ዕጡቕ ጉጅለን ዕላማ ዝገበረ ከም ዝኾነ እዮም ዝገልጹ። መንግስቲ ነቲ ፋኖ ዝተባህለ ጉጅለ ብሽም እኳ እንተዘይጠቐሶ፣ ካብ መሓውር ጸጥታ መንግስቲ ወጻኢ ዘለዉ ዝዓጠቑ ጉጅለታት ከም ድላዮም ክኾኑ ከም ዘይክእሉ ኣብ መግለጺኡ ሓቢሩ። ቤት ምኽሪ ሃገራዊ ድሕነት ንድሕነትን ጸጥታን እታ ሃገር ኣመልኪቱ ዘካየዶ ገምጋም ስዒቡ ብዘቐመጦ ኣንፈት መሰረት፣ ካብ ክልል ኣምሓራ ብተወሳኺ ኣብ ክልላት ኦሮምያን ቤንሻንጉል ጉሙዝን እውን ስጉምቲ ከም ዝተወስደ ኣብቲ ትማሊ ዝወጸ መግለጺ ተሓቢሩ። እቲ መግለጺ ኣብ ክልል ኦሮምያ በሽሓት ዝቑጸሩ ኣባላት ሸነ ተቐቲሎም እውን ኢሉ ኣሎ። ኣብ መንጎ ሰራዊት መንግስትን ሸነ ኢሉ ዝጽውዖ ሰራዊት ናጽነት ኦሮሞን ኲናት ክካየድ ምጽንሑ ዝዝከር እዩ። ኣብዚ መንግስቲ ብድሮናት ተሓጊዙ ዘካየዶ ወፍሪ ሰላማውያን ዜጋታት ግዳይ ምዃኖም ኣብ ኦሮሞ ዝንቀሳቐሱ ተቓወምቲ ውድባት ብተደጋጋሚ ክኸሱ ጸኒሖም እዮም። ብቐዳማይ ሚኒስተር ኢትዮጵያ ኣብይ ኣሕመድ ዝምራሕ ጉጅለ ልኡኽ ናብ ርእሰ ከተማ ሶማል ተጓዒዙ ከም ዘሎ ቤት ጽሕፈት እቲ ቀዳማይ ሚኒስተር ሓቢሩ። ቀዳማይ ሚኒስተር ኣብይ ኣሕመድ ናብ ሶማል ንሱ ዝመርሖ ጉጅለ ሒዙ ገይሹ ዘሎ ኣብቲ ኣብዚ ቀረባ እዋን ፕሬዚደንት ሶማል ክኸውን ዝተመረጸ ሓሰን ሼክ ማሕሙድ ከም ፕሬዚደንት ቃለ ማሕላ ዝፍጽመሉ ጽምብል ንምስታፍ እዩ። ከም ዝዝከር ኣብ ዝሓለፈ ቀረባ እዋን ሓሰን ሼክ ማሕሙድ ነቲ ናይ ቅድም ፕሬዚደንት ፎርማጆ በሊጹ ደጊሙ ፕሬዚደንት ሶማል ክኸውን ተመሪጹ እዩ። ብቀዳማይ ሚኒስተር ኣብይ ኣሕመድ ዝምራሕ ልኡኽ ኢትዮጵያ ኣደም ፈራሕ ምክትል ፕሬዚደንት ሰልፊ ብልጽግና፣ ኣሕመድ ሽደ ሚኒስተር ፋይናንስ፣ ሙስጠፋ ዑመር ፕሬዚደንት ክልል ሶማል፣ ከምኡ ድማ ዝሓለፈ ሰሙን ኣማኻሪ ሃገራዊ ድሕነት ቀዳማይ ሚኒስተር ኣብይ ኮይኑ ዝተመዘዘ ኣምባሳደር ሬድዋን ሑሴን ከም ዝርከብዎ ተገሊጹ እዩ ዝርከብ። ብመሰረት መንግስታውያን ማዕከናት ዜና ኢትዮጵያ፣ ቀዳማይ ሚኒስተር ኣብይ ኣሕመድ ኣብቲ ስነ ስርዓት ቃለ ማሕላ መደረ ከስምዕ ምዃኑ ተገሊጹ ዝነበረ ኮይኑ፣ ሕጂ ካብ ሶማል ብጋዜጠኛታት እታ ሃገር ይወጽእ ኣብ ዘሎ መግለጺ ከኣ፣ ቀዳማይ ሚኒስተር ኣብይ ኣሕመድ እታ ንሱ ዝመርሓ ኢትዮጵያ ነቲ ሓድሽ ናይ ሶማል ፕሬዚደንት ምሉእ ዘይጉዱል ደገፍ ከም ዘለዋ ድሕሪ ምግላጽ፣ ኣብ ሶማል ሰላማዊ ምስግጋር ስልጣን ምግጣሙ ድማ ሕጉስ ከም ዝኾነ ከም ዝተዛረበን፣ ኣብ መንጎ ኢትዮጵያን ሶማልን ኣብ ዝሓለፈ ቀረባ ዓመታት ዝተረኽቡ ዓወታት ዲፕሎማስያዊ ምሕዝነት ከኣ ክቕጽሉ ምዃኖም ምሉእ ርእሰ ምትእምማን ከም ዘለዎ ሓቢሩ ክብሉ እዮም ኣቃሊሖም ዘለዉ። ኣብዚ ስነ ስርዓት ቃለ ማሕላ ሓድሽ ፕሬዚደንት ሶማል ብጀካ ቀዳማይ ሚኒስተር ኣብይ ኣሕመድ ብርክት ዝበሉ መራሕቲ ሃገራትን መንግስትን ኣፍሪቃ ክሳተፉ ትጽቢት ዝግበር ኮይኑ፣ ፕሬዚደንት ጅቡቲ እስማዒል ዑመር ገለ ድማ ድሮ ናብ መቓድሾ ኣትዩ ምህላዉ ተሓቢሩ ኣሎ። ኣብቲ ሓደ ካብ ግራንድ ቱራት ናይ ዓለምና ዝኾነ ቅድድም ብሽክለታ ጂሮ ዲ ኢታልያ ኣብ ዝሓለፈ ቀረባ እዋን ብሉጽ ዝኾነ ብቕዓት ብምርኣይ ኣብ 10ይ መድረኽ ቀዳማይ ብምውጻእ ሽሙ ዘድመቐ ፕሮፌሽናል ኤርትራዊ ተቐዳዳማይ ቢንያም ግርማይ ኣብዚ እዋን ኣብ ኤርትራ ዝርከብ ኮይኑ፣ ናብ ዓዲ ሃሎ ብምኻድ ድማ ምስ ፕሬዚደንት ኢሳያስ ኣፈወርቂ ከም ዝተራኸበ ሚኒስትሪ ዜና ኤርትራ ሓቢሩ። ፕሬዚደንት ኢሳያስ ንቢንያም ግርማይ ኣብ ዓለም ኣብነታዊ ካብ ምዃን ዝዓቢ ጸጋ የለን ድሕሪ ምባል፣ ኣብ ጂሮ ዲ ኢታልያ ብዘመዝገቦ ዓወት ከኣ ንኻልኦት መርኣያ ምዃኑ እዩ ገሊጹ። ካልእ ምስ ቢንያም ግርማይ ብዝተሓሓዝ ዜና ከኣ፣ እታ ንሱ ዝጻወተላ ቤልጅማዊት ክለብ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባታ ገይራ ኣውጺኣቶ ኣብ ዘላ መግለጺ፣ ቢንያም ግርማይ ዝመጽእ ውድድሩ ሻምፒዮን ኤርትራ ክኸውን ከም ዝኾነ፣ ካብ ዕለት 26 ናይዚ ወርሒ 6 ጀሚሩ ከኣ ኣብቲ ውድድር ክሳተፍ ምዃኑ ሓቢራ ኣላ። ሰብ መዚ ኤርትራ ንኹሎም እቶም ካብ ሕጊ ወጻኢ ኣብ ትሕቲ ቀይዲ ዘእተውዎም እሱራት ብህጹጽ ክፈትሑ ብውድብ ሕቡራት ሃገራት ዝተመዘዘ ፍሉይ ልኡኽ ሰብኣዊ መሰላት ኤርትራ ጸዊዑ። መንግስቲ ኤርትራ ነቲ ንክልተ ዓሰርተታት ዓመታት ክጥቀመሉ ዝጸንሐ ግዱድ ምስዋር፣ ስቅያትን ዘይሕጋዊ ርክብ ዝተሓረሞን ኣገባብ ማእሰርቲ ከቋርጾ ክብል ድማ እቲ ናይ ውድብ ሕቡራት ሃገራት ፍሉይ ወኪል ተማሕጺኑ ኣሎ። ፖሊስ፣ ወተሃደራዊ ፖሊስን ትካላዊ ውሽጣዊ ጸጥታን ብዘይ ዝኾነ ሕጋዊ ውሕስነት ዜጋታት ይኣስሩን ኣብ ትሕቲ ቀይዲ የእትዉን ዝበለ እቲ ወኪል፣ መብዛሕትኦም ካብቶም ግዳያት ንነዊሕ እዋን ከም ዝእሰሩን ሕማቕ ኣተሓሕዛ ከም ዝግበረሎምን ክግለጽ እንከሎ፣ ሰብ መዚ መንግስቲ ንናጽነት መሰል ሓሳብካ ርእይቶኻ ንምግላጽ፣ እምነትን ሃይማኖትን ከምኡ ድማ ማሕበራት ምቋም ንምዕባስ፣ ንምቁጽጻርን ዘይሕጋዊ ማእሰርቲ ምስዋርን ከም መሳርሒ ራዕዲ ይጥቀሙ ከም ዘለዉ ሓቢሩ። እዚ ፍሉይ ልኡኽ ብዛዕባ ኣተሓሕዛ ሰብኣዊ መሰላት ብዝምልከት መጽናዕቲ ከካይድ ናብ ኤርትራ ክኣቱ ዘይተፈቕደሉ ብምዃኑ፣ እቲ ጸብጻብ ካብ ግዳያት ከምኡ ድማ ግዳያት ቤተሰብ ኢና ዝበሉ መሰኻኽርን ተሓለቕቲ ሰብኣዊ መሰላትን ዝተረኽበ ሓበሬታ ገይሩ ከም ዘዳለወ እዩ ዝግለጽ። ነዚ በዚ ፍሉይ ወኪል ቀሪቡ ዘሎ ጸብጻብ ብዝምልከት ድማ መንግስቲ ኤርትራ መልሲ ዘይሃበ ዘሎ እኳ እንተኾነ፣ ቅድሚ ሕጂ ግና ሽም ኤርትራ ንምድዋን ዝቐርብ ጸለመ ክብል ነጺግዎ ይፈልጥ እዩ። ሰሜን ኮርያ ኣብ ዝኾነ እዋን መበል ሻብዓይ ፈተነ ኒውክለር ከተካይድ ከም እትኽእል ሓደ ኣሜሪካዊ በዓል ስልጣን ኣጠንቂቑ። ፍሉይ ወኪል ኣሜሪካ ኣብ ሰሜን ኮርያ ሱንግ ኪም ነቲ መጠንቀቕታ ዝሃበ ፒዮንግያንግ ብሰንበት ሸሞንተ ፈተነ ባለስቲካዊ ሚሳይል ድሕሪ ምግባራ እዩ። ዝኾነ ኒውክለራዊ ፈተነ ቅልጡፍን ተሪርን ምላሽ ክወሃበሉ ምዃኑ ምክትል ጸሓፊ ጉዳያት ወጻኢ ኣሜሪካ ዌንዲ ሸርማን ንጋዜጠኛታት ተዛሪባ ነይራ እያ። ከም ዝፍለጥ ሰሜን ኮርያ ንዝሓለፉ 5 ዓመታት ፈተነ ኒውክለራዊ ኣጽዋር ከየካየደት እያ ጸኒሓ። እንተኾነ ግና ኣብ ሓውሲ ደሴት ኮርያ ወጥሪ ክዓርግ ጸኒሑ ኣሎ። ካብ ጃካርታ ኢንዶኔዥያ መግለጺ ዝሃበ ኪም፣ ሰሜን ኮርያ ኣብዚ ዓመት ትጽቢት ዘይተገብረሉ ብዝሒ ፈተነ ሚሳይላት ከም ዘካየደት እዩ ተዛሪቡ። ሰሜን ኮርያ ኣብዚ ዓመት 31 ፈተነ ሚሳይላት ከተካይድ እንከላ፣ ኣብ 2019 ግን 25 ፈተነ ጥራይ ኣካይዳ ነይራ። ንሱ ወሲኹ፣ ሰብ መዚ ሰሜን ኮርያ ታክቲካዊ ወይ ድማ ንእስ ዝበለ ኒውክለራዊ ኣጽዋር ናይ ምጥቃም ድሌት ኣለዎም ኢሉ። ኪም እቲ ዝቕጽል ፈተነ መዓስ ክካየድ ንዝብል ብጋዜጠኛታት ዝቐረበሉ ሕቶ፣ ኣብ ሰሙን እውን ክኸውን ከም ዝኽእል ብምግላጽ፣ ኣብ ዝኾነ እዋን ዝብል መልሲ ይሂብሉ። ምስ ደቡብ ኮርያውያን ጃፓናውያን ሰብ መዚ ርክባት ተካይድ ዘላ ዌንዲ ሸርማን ብወገና፣ ኣብ ርእሰ ከተማ ደቡብ ኮርያ ኣብ ዝሃበቶ ጋዜጣዊ መግለጺ፣ ዝኾነ ከምዚ ዝኣመሰለ ፈተነ ንስምምዓት ባይቶ ጸጥታ ውድብ ሕቡራት ሃገራት ዝጥሕስ ምዃኑ ገሊጻ። ደቡብ ኮርያ፣ ኣሜሪካን ጃፓንን ጥራሕ ዘይኮነ፣ መላእ ዓለም ተሪርን ንጹርን ግብረ መልሲ ከም ዝህበሉ እኣምን እውን ኢላ። ሰሜን ኮርያ ዛጊት ኣብዚ ጉዳይ ዝሃበቶ ዝኾነ ርእይቶ የለን። እንተኾነ ግን እታ ምስ መሻርኽታ ደቡብ ኮርያ ብምዃን ብሶኒ ሸሞንተ ሚሳይላት ብምውንጫፍ ንሰሜን ኮርያ መልሲ ዝሃበት ኣሜሪካ፣ ነቲ ጉዳይ ብዲፕሎማሲ ንምፍታሕ ብዘይ ዝኾነ ቅድመ ኩነት ድልውቲ ከም ዘላ ኪም ሓቢሩ። እቲ መልእኽቲ ከኣ ናብ ሰብ መዚ ሰሜን ኮርያ ብውሽጣዊ መስመራት ከም ዝተለኣኸ እውን ተዛሪቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።